ሃይ ደቂ ነጋውስ፣ ኣዜብ እየ። ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ። ንስኻትኩም ከኣ ጽቡቕ ክትህልዉ ተስፋ እገብር። ሕጂ ኣምጺኤልኩም ዘለኹ ከኣ ኣብዚ ክሰምዖ፣ ኣብዚ ሚድያታት ክሰምዖ ዝስማዕ ዘሎ ነገራት ዘሰክፈካ፣ ኣነ ከኣ ንሕድሪ ነዚ ዝመጽእ ዘሎ ወለዶ ይኹን ህዝቢ ኤርትራ ይኹን ንፈልጥ ኔርና ኢና እሞ፣ ግን ስለ ቦታ ድሰኣና ኢና ኢለ እየ ደምጸ ዘለኹ። ደቂ ነጋውስ፣ ኣብ ቤት ፍርዲ ድሕን ሓደ መዓልቲ ሰሪሕኩም ነቲ ህዝቢ ክትዳንዩ፣ ክትኣልዩ፣ ዓድኹም ከተማዕብሉ፣ እዚታት ከኣ ኣነ ዱማንዳ ድዩ ዝበሃል ቸክ ኣሕሊፈ ከም ዘለኹ፣ ከምዚ ዱማንዳ ኣእትየ ከም ዘለኹም፣ ጽባሕ ንግሆ፣ እቲ ኣነ ክሲ ዓይነት ማለት እዩ። እቲ ክሲ ዓይነት ኣነ ዘዳለወ ዘለኹ ሲ፣ ጽባሕ ንግሆስ ዋላ ኣነ ድሕን ደየለኹ ሲ፣ ክስምዓለይ ንዝመስሎ ሰብ እየ ዘመሓላልፍ ዘለኹ። ክስምዓለይ ንጽባሕ ንግሆ ኣብቲ ቤት ፍርዲ ናይ ኤርትራ ናይ ደቀባት ክስምዓለይ ዝደሊ ዘለኹ። ድሕን እዚ ናተይ፣ እዚ ናይ ከምዚ ናይዚ ዓይነት ናተይ ዘይተሰምዐ ስራሕኩም ትሰርሑ የለኹምን። ኣነ ሕጂ ፈሪደኩም ኣለኹ ማለት እዩ። ኣይትፍረድ ከይፍረደካ፣ ግን ኣነ ፈሪደኩም ኣለኹ። ግን የረጋግጽ እየ ከም ተጣይቑሉ፣ ኣብ ጋዜጣታት ከም ትጽሕፍሉ፣ መን እንታይ እዩ ገይሩ፣ እንታይ ይበሃል ነይሩ፣ መን እዮም እንታይ በሃልቲ፣ እንታይ ገበርቲ፣ ጽባሕ ንግሆ ኩሉ ከም ዝትንትን ኣነ ጥርጠረ የብለይን። ምኽንያቱ ንሕና ንዛረበሉ ዝነበርና 30 40 ዓመት፣ 350 ዓመት ብግዜ ጥልያን ክኣቱ ከሎ ዝተጀመረ ነገራት እዩ። ኤኒወይ፣ እዚ ንኤርትራ ናይ ዜጋ ሃገር ክንገብራ ደቀባት ከለዉ ከመይ ጌርካ ደኣሉ ክግበር ዝኽእል ደቀባት ክጠፍኡ ኣለዉ። እዚ ዓይነት ነገራት ኣበይ ተረኺቡ? ኣብ ኣቦሪጂኒ ናይ ኣሜሪካ ኣጥፊኦሞም። ኣብዚ ዓዲ ኣነ ዘለኹ ዓዲ እንግሊዝ ከማን ነይሮም ደቀባት። ኦኬ፣ ናይ ካልኣይ ውግእ ዓለም ተረፍ መረፍ እዮም ካብ ሙሉእ ኤሮጳ ነዚ ዓዲ ዜጋዊ ክነብር፣ ምኽንያቱ ንሳቶም ንገዛእ ርእሶም ዜጋዊ ስለ ዝኾኑ። ኣብ ኤርትራ ግን ደቀባት ኣሎ። ኣውስትራልያ ድሕን ከይድና ከኣኒ ኣቦሪጂኒ፣ ሬድ ኢንድያን፣ ኣብ ኣሜሪካ፣ ኣብ ካልእ ዓለማት፣ ዋላ ኣብዚ ዓዲ ዓረባት፣ ስዑድያታት፣ ገለ መልታት ንሕና መሬትና እዩ ነይሩ። ብዝኾነ እታ ንእሽተይ መሬትና ኤርትራናሲ ነቶም ውሑዳት ሰባት ደለናስ ከመይ ጌርና ክንነብር ጸላእትናስ ንፈልጥ ኣለና ዲና? እቶም ጸላእትና ዝበሃሉ ኸዓ ሕጂ ኣብዚ ሓደ ነገር ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ እሞ ሓደ ነገር ክብሎ ደልየ ደለኹ ከዓኒ፣ እዚ ኣነ ዝዛረቦ ዘለኹ ሰብ ክቅየም የብሉን። ሓቂ ሓቂ እዩ። ኦኬ፣ ኣነ ንዓይ ከምኡ ኮይኑ ይስምዓኒ። ምናልባት ንስኻትኩም ኣብኡ መጺኹም ዝነበርኩም ግን ከምዚ ዓይነት ዝግበር ዘሎ ኣብኡ ኢድ የብልኩምን፣ ንዓኹም ኣይምልከትን እዩ። ኣብ ቅድሚ ሕጂ ክነግረኩም ግን ኣነ ከም ኤርትራዊት ጓል ለባት ይሕምመኒ እዩ ንኤርትራውያን ደቀባት ዝረኽቦም ዘሎ ብወጻእተኛታት። ኣርባዕተ ነጥቢ። ኦኬ፣ እቲ ድመስለኒ ኣነ ንዓይ ሒዘዮ መጽየ ኣለኹ። ኦኬ፣ እዚ ከዓኒ ን350 ዓመት ዝተሰርሖ ስራሕ እዩ። ምኽንያቱ ዓዶም ገዲፎም ዝመጹ ነይሮም፣ ካብ ዓዶም ኮፍ ክብሉ ዘይከኣሉ ወይ ዝተሰደዱ ብብዙሕ ምኽንያታት መጺኦም ኣብ ኤርትራ ኮፍ ዝበሉ፣ ከመይ ገይሮም እቲ ዓዲ ናቶምን ንኸምኣቶም ዝኣመሰለ ሰብ ጥጡሕ መሬት ክገብሮ፣ እቶም ደቀባት ከ፣ እቶም ኣብኡ መሬት ዘለዎም ከ፣ ግን እዚኣቶም ብሽም ናይቶም ደቀባት ጻዕዳ ክርስትያን ኢና፣ ሓማሴን ኢና እንዳበሉ፣ ክርስትያን ኢና እንዳበሉ፣ ነቲ ሰብ ነቲ ናቱ ፈቃር ልቡን ነቲ ጥዑም ድሌታቱን መዝሚዞም ደቁ ቀቲሎምሉ። ኦኬ፣ ደቁ ቀቲሎምሉ፣ ብሕዋቶም እንዳገበሩ ቀቲሎሞም። ዋላ ሓንቲ ክትብል ኣይትኽእልን ኢኻ። ኣብዚ ብጣዕሚ ከቢድ፣ ከቢድ፣ ከቢድ እዩ ዘሎ። እኔ ሕጂ ኣነ እዚ ፐርመድ ገይረዮ ዘለኹ፣ መን ኣብ ላዕሊ ኣሎ፣ መን ኣብ ታሕቲ ኣሎ፣ መን እዩ ኣብ ላዕሊ ክኸውን ዝግባእ፣ መን እዩ ኣብ ታሕቲ ክኸውን ዝግባእ፣ ኣብኡ ከለኹም ትፈልጦ። መን እዩ ኣብ ታሕቲ ዘሎ? ደቂ ተጋደልቲ፣ ደቂ ስንኩላን፣ ደቂ ድኻታት፣ ደቂ ሓረስታይ፣ ደቂ ዋላ ሓንቲ ክገብሩ ዘይክእሉ ደቀባት ኣብ ታሕቲ ኣለዉ። ኢሳያስ ኣብ ላዕሊ ኣሎ። ኣብኣ ከላ እዚኣ ሕጂ ኢሳያስ ኣብ ላዕሊ፣ ትሕቲኡ ከ መን ኣለዉ? መሓውሩ። ንዕኡ ዘካይድዎ። ካበይ ደኣ መጺኦም እዚኣቶም? ንዕኡ ንመስሉ እዮም። እዚ ክንፈልጥ ክንክእል ኣለና። ብዙሕ ነገራት ክካየድ ክሰምዕ ከለኻ ብጣዕሚ የሰክፈካ። እዚ ክሰርሖ ዘምጸእክዎ ድደፋፍኣኒ ንእሽተይ ኣነ ስፒሪቹዋል እየ ደቂ ነጋውስ ነጊረኩም እየ። ኣነ ኣብዚ ናተይ ናይ ስጋ ከጥቅዓኒ ኣይግባእን፣ ግን ኣብ ስጋ እየ ድነብር ደለኹ። ስለዚ እቲ ዝግበር ዘሎ ክርእዮ ከለኹ ንዓይ ይሕመኒ። ብዙሓት ሰባት ሲ፣ ህዝቢ ኤርትራ ዝኸፍሎ ዕዳ ኣለዎ። ሪሊ? ናይ መን ዕዳ? መን ኢኻ ንስኻ? መጀመርታ ንስኻ መን ኢኻ? ክትፈርድ መን ኢኻ? ሓደ ኣየናይ ዕዳ? መን ደኣተው ዕዳ? ነንሕድሕዶም ናታቶም ለገሲ፣ ናታቶም ኪንግዶም ክሰርሑ ዝበኣሱ ዘለዉ ሲ፣ ኣነ ወላ ንህዝቢ ትግራይ ከማን ዕዳ ኣየእትዎን እየ። ምክንያቱ እሱ ከማነ ከም ኤርትራዊ ኣነ ውፁዕ እዩ ዝብል እምነት ኣለኒ። እቲ ታሕቲ ዘሎ ማለት እዩ። The same thing ኣነ ብዚ ክሪኦ እየ። ኣብቶም ናይቶም ትደልዮም ናይቶም ትግራይ ወላ ናይቶም ኢትዮጵያ ከዓ ረኣይዎ። ከምኡ እዩ። እቲ ታሕቲ ዘሎ ሰብ ኩሉ ግዜ ኣብ ላዕሊ ዘሎ እዩ ዝፀቕጦ። ግን ይሕምመካ ኣብ ደይ ዓዶም መፂኦም ክፀቕጡኻ። ኤኒወይ፣ ሕጂ ክኸዶ እየ ደቂ ነጋውስ። መን ኣሎ ቶብ ኣብ ኤርትራ ድገብር ዝሓዲ ኩሉ ኣብ ጅብኡ፣ ኩሉ ኣብ ኢዱ፣ ኩሉ ብትሕቲ ምቁፀሩ ኢሳያስን ሰበይቱን። ፒሪየድ። ፍርቂ ናቱ ኣካል እያ ንሳ። ኦኬ፣ ሓደ ሓደ ትሰምዕ እንዲኻ ዘበጥበጥ ሓደ ንሱ እዩ። ሓደ እዮም። ኦኬ፣ ዕዋላ መሓዙ ዕዋላ፣ ሰራቂ መሓዙ ሰራቂ፣ ሰኽራም መሓዙ ሰኽራም፣ ተመሃራይ መሓዙ ተመሃራይ፣ ዶክተር መሓዙ ዶክተር፣ መቃርሕቱ። ኦኬ፣ ካብ ሰብኣይን ሰበይትን ካብ ሓደ መሬት ዝፍጠሩ ዝበሃል ነገር ኣሎ። ካብ ሓደ መሬት ዝፍጠሩ ሓደ መሬት መሬት ኣይኮነን፣ ሓደ ድሌት። ኦኬ፣ ደቆም ከንግሱ እንታይ ይበሃል? እሱ እዩ ትውዕሎም ምስ እዚኦም ነገስታት። ኦኬ፣ ንፈልጥ ኢና። ኣነ ክዓቢ ጓል ቲንኤጀር ከለኹ ኣነ ዝሰምዖ ዝዓቢ ዝነበርኩ፣ ልኡኽ ምዃኑ ካብ ኣስራተ ካሳ። ኦኬ፣ ህዝቢ ኤርትራ ኣጥፊኡ ካልእ ዓይነት ክፈጥሩ ምስ ኢትዮጵያ ተተሓዊሶም ግርም እንተዘይሎ እቲ ህዝቢ ኣዳኺምካ ኣጥፊእካ ሓድሽ ህዝቢ ክፍጠር እሞ ሃ ኢሉ ክዛረብ ኣይክእልን። ግን ሕጂ እቶም ኣብ ሚድያታት ከማን ወፂኦም ጠራዕራዕራዕራዕ ድብሉ ኣለዉ። እቶም ዜጋውያን እዮም ኤርትራ ዜጋዊ ክገብርዋ፣ እቶም ደቀባት መሳኪን ኣፎም ዓፂብ ኣስደሚሞም፣ ስጋ ሕጂ ኣስደሚምዎም እዩ ዘሎ። ኤኒወይ፣ ክኸዶ እየ ትሩ። እዚ ማለት እዩ፣ እዚ ኣነ ዝዛረቦ ሕጂ፣ ኦኬ፣ ነዚ ማለት እዩ። ካብኡ ንላዕሊ ኣይዛረብን እየ። ምናልባት ክገልፆ እየ መን ኣበይ ኣሎ። ኦኬ፣ እዚ እዚኣ ፒራሚድ ኣብ ላዕሊ፣ ምፅኣት ኣለዉ። ኦኬ፣ ዓድና ኢሎም ኤርትራሲ ኡፈይ ደይበሉ ብናታቶም ቅልውላው ኣብ ርእሶም፣ ሓደ ሰብ ኣብ ርእሱ ቅልውላው ድሕን ኣለዎ ኣብ ደለ ኣልዩ፣ ኦኬ፣ ኣይቀስንን እዩ። ዋላ ኣብ ውግእ ተሎ ቅልውላው፣ ኣብ ሰላም ተሎ ቅልውላው፣ ኣብ ውግእ ክነብሩ ኣለዎም፣ እሳቶም ከይተተንከፉ ክነብሩ። ኣስተውዕሉ ደቂ ነጋውስ። ኦኬ፣ ሓደ ከዓ ደቂ ነጋውስ ሲ ቅጭ መፂዎ። ነጉስ ማለት እቲ ዝለዓለ ፍልጠት፣ እቲ ዝለዓለ ዘለዎ ማለት እዩ። ምሽ ከምዞም ንሓደ ፀቃጢ ማለት ኣይኮነን። ኦኬ፣ ፍልይ ዝበለኒ ኣነ ዝፈልጦ ክብለኩም ደቂ ነጋውስ፣ ደቂ ነጋውስ ዲፈረንት ካብቲ ንስኻትኩም ዝርዳእኩም ናይ እዚኣቶም ዓይነት ንግስነት። ኖ፣ ኣቦታተይ፣ ኣቦሓጎታተይ፣ ኣቦሓጎታተይ ኣብ ኤርትራ መምሃራን ንዓለም እዮም ነይሮም። ስፒሪቹዋሊ ካብዚ ስጋ ከመይ ጌርካ ምስ ፈጣሪኻ ኮኔክት ትገብር ኣብዚ ከለኻ ጽድቂ ብልዎ። ኦኬ፣ ጻድቅ ክትከውን ከለኻ ንጉስ ሮያል ብላድ ኣለካ ማለት እዩ። ሮያል ብሉ ብላድ ኦክሲጅን ሰቲኻ እቲ ደምካ ጽሩይ ካካይ ደይብሉ ሮያል ሙሉእ ሰብ ንጉስ ናይቶም ካልኦት ከምኡ ደይብሎም ማለት እዩ። ኦኬ፣ ሕጂ ድሕራይ ኣይ ቲንክ ክገልጾ እየ፣ እቲ ብልጫታትና ደቂ ነጋውስ ምዃንና ከመይ ኔርና እንታይ ፈጢርና ክገልጾ እየ። ሕጂ ግን ደልየ ዘለኹ ነዞም ሰባት እዚኣቶም፣ ኦኬ፣ ኣብቶም ከባቢና ዘለዉ፣ ኦኬ፣ ንሕና፣ ናትና እንታይነትና ክንገልጽ ኣይደልዩናን እዮም። ኦኬ፣ እምበር ንሕና ብጣዕሚ በላሕቲ በላሕቲ ኣብ ናህና ቦታ ብጣዕሚ በላሕቲ ሰባት ሕማም ዘይነበረ እዩ። ሕማም ዝበሃል ኣይነበረን። ኣነ ስጋብ ሕጂ ጥዒና ኣለኒ። ኦኬ፣ ታች ውድ። ኦኬ፣ ምኽንያቱ ኣነ ነፍሰይ ናይ ቀደም ስለ ዝኾነ በቲ ናይ ቀደም ኣነ ስለ ዝዓበኹ ማለት እዩ። እቲ ሜንታሊተይ ከማን እዩ። ኣብቲ ህዝቢ ክፍኣትን ሕማምን ብፍጹም ኣይነበረን። ዳትስ ዋይ እቲ መሬት መሬት ነጋውስ መሬት ብፁዓን እዩ ነይሩ። ብዝኾነ ሕጂ ግን መን ረጊጾ እንታይ ኮይኑ መሰል ብዙሕ ዓይነት መሰል ኣሎ ንሕና ክንዓቢ ንሰምዖ። ኣብ ርእሲኡ ከዓ እዚ ናይ ጽልኢ ናይ ትግራይ ናይ ገለ ናይ ኢትዮጵያ ገለ መልታት ከይመስል ኣነ ክነግረኩም። ኦኬ፣ ኣነ ክዓቢ፣ ኦኬ፣ ትግራዎት ጸላእትና ተባሂሉ ሰሚዐ ኣይፈልጥን እየ። ኣነ ኣብ ስድራ ቤተይ ሰሚዐዮ ኣይፈልጥን እየ። ኢንፋክት ኣሕዋት ባባ ኣሕዋትና እዮም ክብል ከሎ፣ እዚኦም ዓጋመ ኣነ ኣነ ባዕለይ ከምኡ ይብል ነይረ። ኦኬ፣ እንተኾንኪ እንታይ ደኣ እዚ ኩሉ ከምዚ ገይሮምና፣ ከምዚ ንሕና ንሪኦ ነበርና፣ እቶም ሓደ ሓደ ካካያት ዝገብሮ ዝነበሩ ንሕና ክንዓቢ ኣብቲ ኤርትራ ኣብቲ ኣስመራ ዝብል ባባ ንእንዳቦይ ክስቶ ከምዚ ከምዚ ምሽ ትብሉ ንብል። ኦኬ፣ ምሽ ንስኺ ምስ ሓፍትኺ ትበኣሲ ኢኺ፣ ኣሕዋት ይበኣሱ እዮም፣ ሽግር ኣይኮነን። እዚኣቶም ከኣኒ እሳ ትኸውን ክእለቶም ገለ መለ ገለ። ሕጂ ኣነ ክዓቢ፣ ኦኬ፣ ብትግራዎት ዋላ ብዓጋመ ዓጋመ እዮም ዝበሃሉ ነይሮም። ኤርትራ ሓማሴን ትበሃል ዓጋመ ዓጋመ ምበሃል ነይሩ። እሱ ካል ውጥ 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 ካብቲ ኣንፈቶም ሰባት ይስሕቱ ኣለዉ። ኣብቲ ስርኩም ድሕን ፈሊጥ ኣለኹም ጥራሕ ኢኹም ከማነይ ዲግኒቲ ዝህልወኩም። ብዝኾነ ኣብ ካልእ ቦታ ከይወስደኩም። ሕጂ ሲ ኣነ ድዛረቦ ዘለኹ ሲ ጽልኢ ኣይኮነን። እቲ ዘሎ ኣብ መሬት ድሕን ደይፈለጥናዮ እንታይ እዩ ድኸውን ደሎ? ነቶም ሰባት ንኣልዮም ነብስና ከዓ ንድሕን ንማለት እዩ ኣምፅኤዮ። ኦኬ፣ እዚ ንማለት እዩ እምበር ኣነ ክዓቢ ግን መን እዮም ነዚ ጽልኢ ናይ ትግራዎት ንጽልኢ ናይ ዓጋሜ መጸካባ በልዓካባ ንሳቶም ባዕሎም ንዓታቶም መመጽዎም ምኾኑ ንዓና ግን ዋላ ሓንቲ ሓጢኣት የብልናን ክመጹና። ስለዚ ኤርትራዊ ወደባት ድዕደዮን ድፈርሓሉን ምኽንያት የለን ክብል ኢለ እየ። ኣነ ከምኡ ረኣየኒ፣ I don't know። ሰብ ካብ ሰብ ይፈላለ እዩ። ኦኬ፣ ሕማቕ ሰብ ኣለዉ፣ ጥዑያት ሰብ ኣሎ። ኢን ጀነራል ግን ኣነ ክዓቢ ከምኡ ቅልውላው ኣይነበረንን። ግን እዚኦም ሕጂ ዝዓብዩ ዘለዉ ኣብ ኤርትራ ዘሎ መጸኩም ስለ ዝበሃሉ ናይ ግድን ክከላኸሉ ኣለዎም። መን ኢኹም ምበሃለ ሰብ ጸላእትኹም ክትፈልጡ ክትክእሉ ኣለኩም። ኩልኹም ኣብቲ ኢስት ኣፍሪቃ ዘለኹም ንማለት እዩ። ኦኬ፣ ሕጂ ኣብቲ ላዕሊ ዘሎ፣ ኦኬ፣ ኣብታ ላዕሊ ኢሳያስ ኣሎ። ኢሳያስ እቲ ዝቐረበ ሰብ ምስኡ ሰበይቱ። ዳሕራይ ከኣ ንክኸውን ወዱ፣ ጓሉ፣ ውላዱ፣ ቀረባ ሰባት እዮም። ኒክሌር ፋሚሊ ዝበሃል ማለት እዮም። እቶም ቀረባ ንዕኡ ፋሚሊ። ኦኬ፣ እዚኣቶም ማለት ኢሳያስ እዩ ዘሎ። ኢሳያስ ዝደለዮ እዩ ዝገብር። ሓደ ከኣሲ፣ ንምንታይ ወዲ መድሂን በራ ትብሎ? ኣነ ሽም ሂበዮ። ሓደ ሓደ ሰባት ግን ድሕን ገጽኩም መን ወዲ መን ምዃንኩም ተዛሪብኩም ተሓቲትኩምኒ ግን ገንጺለ ኣነ ከዓ ክዛረበኩም እየ። ኣነ ከማኒ ምናልባት ብዙሕ ዝፈልጦ ነገር ክህሉ ይኽእል እዩ። ብዝኾነ ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ እሞ ናብዚ ክንመለስ። ከመይ እያ ደላ እቲ ስትራክቸር ሲ ከመይ እዩ ደሎ ሰብ ክፈልጥ ኣለዎ። እቲ ዕዳ ሲ ናብ መን ከም ትሰድዎስ ፍለጡ። ኣነ ዝዕደዮ ነገራት የብለይን። ኦኬ፣ ጽባሕ ንጎ ኤርትራውያን ክኸፍሉ እዮም። ኖ፣ ኖ፣ ኖ። ብጣዕሚ፣ ብጣዕሚ ዘተሓራርቕ ዘረባታት ትሰምዕ። መዓት ሰብ መዓት ብፁዕ እንዳጠፍአ ከሎ ብብዙሕ ነገራት ንዓታቶም ግን ዋላ ሓንቲ ነገር ኣይትንከፉ። ኦኬ፣ ቡይ ኣነ ከምፁ ሕጂ፣ ኢሳያስ ዜጋዊ ኤርትራዊ እዩ። ኦኬ፣ ኤርትራዊ ክኸውን ኣይክእልን እዩ። ኤርትራዊ እንዲ ተጋሊሉ እንዲ ኣይትፈልጥን ኢኻ። ኣይትፈልጥን ኢኻ። ኤርትራዊ ማ ይበለካ። ቸክ ክንገብር ክንክእል ኣለና። ብስምዒትና ብንሕና ንፈልጦም ብንሕና ኖ። ኤርትራዊ፣ ኣነ ኤርትራዊ እየ ኢሉ ተዛሪቡ ኣይፈልጥን እዩ። መን ኢኻ ክበሃል፣ ካብ መን ኢኻ፣ ኣበይ ዓድኻ ተባሂሉ ከማን ተዛሪቡ ኣይፈልጥን እዩ። ምኽንያቱ ቦታ ናይ ዜጋዊ እዩ ሒዙ ዘሎ፣ ዜጋዊ እዩ። ሕጂ ሰልፊ ወዲ ጻዕዳ ክርስትያን፣ ጻዕዳ ክርስትያን ኣይፈልጥዎን እዩ። ግን ሕሰቡ፣ ኦኬ፣ ኣስተውዕሉ። ብበላሕቲ ከም ተሰሪሑ ከም ዝመጸ ጻዕዳ ክርስትያን፣ ጻዕዳ እንታይ ኣብ ሓንጎል ይህብ፣ ክርስትያን እንታይ ይህብ? ኣስተውዕሉ። እቲ ሓንጎል ንሰብ ከመይ ይጻወትሉ። እሱ ኣይመስለንን ዕምቆት ናይቲ ድገበሮ ድፈልጦ፣ ግን ነይሮሞ ድፈልጥዎ። ዋይ እቲ ዓዲ ተመሪጹሉ። ንዓኹም ሆምወርክ ገዲፈልኩም ኣለኹ ደቂ ነጋውስ። ኦኬ፣ ሕጂ ንሱ ኣብ ላዕሊ ኣሎ። ናቱ ብርኪ፣ ናቱ ተለኣኣኽቲ፣ ናቱ ባምቡላታት ከ መን እዮም? ሕጂ የማናይ ድራዕ ለየሚን ይብሉ እዞም ማፍያታት። ናቱ የማናይ ኢዱ ከ መን እዮም? እሱ ደቐረቡሉ ኣብ ኩሉ ቦታታት ኣብ ኩሉ ዓለም ኣለዎ። ኦኬ፣ this is fact። ኦኬ፣ ግን መን እዮም? ሕጂ፣ ብርኩ ናይ ዜና፣ ሕጂ እቶም ንሰብ ዘራኽቦ ናይ ዜና እዮም። ዜና፣ ኣኽባር ድህቡ። ሕጂ ብርኩ ኣለዎ። ወዲ ዓዱ፣ ወዲ ዓዱ ከምኡ፣ ወዲ ዓዲ ማለት ሕጂ ካልእ እንድዮም ክፈጥሩ ደልዮም ደለዉ። ኖ ትግራዋይ፣ ኖ ኤርትራዊ፣ ዜጋዊ። ኦራይት? ሕጂ ካብ ትግራይ ድመፁ ኣብ ኤርትራ ዝኾነ እዚኦም ሕጂ ዜጋውያን ደቂ ኣርብዓ ኢና ንብሎም። ሕጂ ዜጋ ንኹሉሲ ንዓይስ ኣብ ደቂ ኣርብዓ ከእትውኒ፣ ንዓኻ፣ ንዓኻ፣ ንዓኺ፣ ንዓኽስ ኣብ ደቂ ኣርብዓ ከእትውኹም። ኣትሊስት ከፍቅዱ ክኽእሎም። ብዝኾነ ሕጂ ምስቲ ሰብ ዘራኽቦም ናቱ ክዝረብ መኣታን ናቱ ዓይነት ንበሎ፣ ናቱ ዓይነት እዚ ሕብእብእብእ ኣቢሎም ዝዛረብዎ ነገር የለን። ኖ ኖ ኖ፣ ኣጊርካ ዜጋውያን እዮም። ሕጂ ድመፁ እዮም። ኦኬ፣ እሲኦም ከዓ ዝሰርሑ ዘለዉ ንኩሉ ሰብ ብሓደ ብራሽ ክልቅልቅዎ ደልዮም። ኦኬ፣ ናይ ፋይናንስ፣ ኦኬ፣ ናይ ዜና ኢልና ዜና ብጣዕሚ ኮሚኒኬሽን ኢምፖርታንት እዩ። ኦኬ፣ ናቱ ከምኡ ዓይነት ትግራዋይ እዩ። ኦኬ፣ ናይ ፋይናንስ ከዓኒ ክትበልዕ ኣለካ፣ ክሰቲ ብኣድሕን ሒዞምኻ ዋላ ሓንቲ ክትገብር ኣይትኽእልን ኢኻ። ኪሻ ቦርዱ ዜጋዊ ምፃእ ብሓደ ግዜ ድመፁ እዮም ከዓ ንሳቶም ኩላቶም ፈለጡ እዮም። ሕጂ ኣነ ኣዕሩኽ ባባ፣ ኦኬ፣ ኩላቶም ኣዕሩኽ ባባ ኣነ ይፈልጦም ነይረ። ብዙሕ ኣይኮነን ግን ይፈልጦም። እቶም ቆልዑት ከዓኒ ንፋለጥ። ኦኬ፣ እቶም ኣቦሓጎታቶም ከዓኒ ድሕን ነይሮም ከዓ ትፈልጦም ኢኻ። እዚኣቶም ይፋለጡ እዮም ደቂ ነጋውስ፣ ኣስተውዕሉ። ኦኬ፣ ይፋለጡ እዮም። ኦኬ፣ እዚ ክሻ ዝብልዎ እዩ። እቲ ካድሬ ማንኪ ቦርዱ ንሱ ኩላቶም ካብ ሓደ ናይ ዜጋ ክትከውን ኤርትራ ሲ ብጣዕሚ ደስ ዝብሎም እዩ። ምክንያቱ ብሎንጊን፣ ኣነ ብዛዕባ ብሎንጊን ሰሪሐ ነይረ፣ እንደገና ክሰርሖ እየ። ኣነ ናይዚኣቶም እየ ክትብል ብጣዕሚ ኣገዳሲ እዩ። ናይዚኣቶም እየ ትብሎም ድሕን ደይብልካን ከምዚ ኤርትራውያን ኣብ ፈቐድኡ ፋሕ ዝብሉ ዘለዉ ከምኡ ኢኻ ትኸውን። እዚኣቶም ከዓ ኣቀዲሞም ከምኡ ስምዒታት ነይርዎም እዩ። ኦኬ፣ ምክንያቱ ኣብ ኢትዮጵያ ኣይነበሩን፣ ኢትዮጵያ ክብሉ ይክእሉን እዮም። ኤርትራ ትግንፀል ኣላ፣ እንታይ እዮም ደኣ ክኾኑ? ኦኬ፣ ኣበይ እዮም ደኣ ክኾኑ? ሃዲሞም መፂኦም ካብ ትግራይ። እንታይ እዮም ገይሮም? ባዕልኹም ሪሰርች ግበሮም። በብዓይነቱ እዩ። ገሊኦም ብስራሕ መፂኦም፣ ገሊኦም ሃዲሞም መፂኦም፣ ገሊኦም ተቓቲሎም መፂኦም። ኦኬ፣ ስለዚ እዚኣቶም ምክንያት ኣለዎ፣ መውደቕ ይብሎም። እቲ ዓዲ ዘለዉ ክቐይርዎ ኣለዎም። ክቐይርዎ ተደኣም ኮይኖም ደቀባት ከጥፍኡ ኣለዎም ደቂ ነጋውስ። ያ፣ ኦኬ፣ ሕጂ እዚ ናይ ወፃኢ ጉዳይ ሚኒስተር ማንኪ ድዩ? ማንኪ ገብረ፣ I don't even know them። እቲ ገጾም እየ ዝፈልጦም እምበር ግን ኩላቶም ትግራዎት እዮም። ኦኬ፣ ናይ የማነ ገብረኣብ ዝበሃል ናይ ወፃኢ ጉዳይ ሚኒስተር ወዲ ተንቤን፣ ሓውዜን፣ ዓዲግራት፣ ማይጨው፣ ኣኽሱም። እዚኦም እዮም በቃ በዚኦም እዮም። እዚኣቶም ኣብዚ ከለዉ ምስኡ ናቱ ብርክሲ ዋይ ዕዳ ዝኸፍል ኤርትራዊ። ያ፣ ወል እቶም ከምኡ ትብሉ፣ I don't know፣ ኤርትራውያን ኢኹም ትብሉ እምበር ከማን ምስኣቶም ከማን ናታቶም ሳፖርት ክትኮኑ ትኽእሉ ኢኹም። I don't know። ምክንያቱ ዕዳ ዘይገበሮ ኤርትራዊ ንኤርትራዊ ድሕን ክትህቦ ኮንካሲ እስኻ ከማን የምክን ብሕቡእ ምስኦም ትሰርሕ፣ የምክን ከምኡ ቀለላ ክህልወካ ኣለዎ። ሓንሳብ ሓንሳብ እኮ እዚ ብኣውራጃ ምውድዳብ ኬፍ ኣለዎ። ኤርትራውያን በላሕቲ እዮም፣ ይፈልጡ እዮም። ካብቲ ናብቲ ነጢርካ ክትቆፃፀሮ ከዓ ኣይትኽእልን ኢኻ። ኣብ ደለኻዮ ቦታ ነብስኻ ተቆፃፀር። ከምኡ እዩ፣ ማሕደራ እዩ። ሓማሴን፣ ሰራየ፣ ዋላ I don't know፣ ኣከለ ገዛይ፣ ሰኒሒት፣ ገለገለ፣ እዚ ኩሉ ነንስኻ ስለ ትፋለጥ። ቀደም ኩሎም እዮም ዝፋለጡ ነይሮም። ነዚኣቶም ዝፈልጦም ሰብ ኣይነበረን ኣብ ኤርትራ። ፍሉጣት ኣይነበሩ፣ ነንሕድሕዶም እዮም ዝፋለጡ። ኣብ ኤርትራ ግን ወዲ ክስቶ ተልካ፣ ወዲ ክስቶ፣ ወዲ ክስቶ ዲኻ ኢሎም ጠዋሊ እዮም ዝፈልጡኻ። ንዓኻ ተደይፈለጡኻ ኣቦኻ ፈልጦ፣ ኣቦኻ ተደይፈልጦ ኣቦሓጎኻ ፈልጦ። እዚኣቶም ከምኡ ዝፈልጦም የለን። This is fact። ኣነ ከጓንዮም ገለ መልታት ኢለ ይኹን። This is fact። ኦኬ፣ ሕጂ እዚኣቶም እቲ ትሕቲኡ ደለዉ፣ ኦኬ፣ ትሕቲኡ ደለዉ እዚኣቶም እዩ ሰኪር። ናቱ ፋውንዴሽን መሰረት ድልዱል እዩ። ምክንያቱ ሓደ ዓይነት ሳይኪ፣ ሓደ ዓይነት ሜንታሊቲ ኣለዎም። እንተ ደኣ ዝጠፊኦም ንሕና ክንሰርር ኢና፣ እዚኦም ተለዉ ግን ኣየስሩናን እዮም። ናታቶም ኣተሓሳስባ እዩ። እዞም ኣብዚ ደለዉ ታሕቲ ደቀባት ከምኡ ኣይመስለንን ድሓስቡ። ኣነ ሲ ኣነ ክዓቢ ከምኡ ሰሚዐ ኣይፈልጥን እየ። ኢንፋክት ኣሕዋትና እዮም ዝብልዎም። ኦኬ፣ ኣነ ነጊረኩም፣ ኣነ ሓማሴን እየ። ኦኬ፣ ኢንፋክት ሓማሴን ርሕቕ ዝበለ እዩ ካብቲ ዶባት ምሽ ደሎ። ኦኬ፣ ግን ኣሕዋትና እዮም ዝብሎ፣ ኣብ ውሽጦም እዮም ደንብርዎም ነይሩ፣ ኣብ ውሽጦም። ኦኬ፣ ከምዚ ምፍልላይ ገለመታት ዘይብሉ ኣብ ውሽጦም ይእትዎም ነይሮም፣ ኣብ ገዝኦም ኣብ ውሽጦም ሓቂፎም። ኢንፋክት እሳቶም እዮም ኢትዮጵያ፣ እዞም ኣዲስ ኣበባ ክሃድንዎም ከለዉ ኤርትራውያን እዮም ደብልዎም ነይሮም፣ ደንከባኸብዎም፣ ድከላኸሉሎም ዝነበሩ። This is fact. This is ናተይ ታይም እዩ እዚ። ኦኬ፣ ብድኾነ ስለዚ ሲ ዋላ ሓንቲ ፅልኢ ገለመታት ሲ ከም ዘይነበረ። ኦኬ፣ ከም ሰብ ትበኣስ ትዳ ኮንካ በቲ ፀርፍኻ ትፅረፍ፣ ኖርማል፣ ኖርማል። ኦኬ፣ ያ፣ በቲ ናታ ሕጂ ንሓደ ሓደ ሰባት ምሽ እዚኣ ኻ እንግሊዝ ዝብሉ፣ እንግሊዝ። ፕሊስ ደንቆሮታት ሕማቓት ገለምታት ምሃሎ ግን ይፈልጡ እዮም። ድሕን ጥምዕ ድበለ ደይ ውፅእ ሰልዲ እቲ ኢኻ እንግሊዝ ይበሃል እዩ። ሕጂ ግን ፐርሰናል ክውሰድ የብሉን ድብል ንንቃሕ። ኦኬ፣ ሶ ኣብዚ ናተይ ፒራሚድ ክምለስ፣ ናቱ ብርኩ፣ ናቱ ፋውንዴሽን፣ ናቱ መሰረት ከዓኒ ከምኡ ስለ ዝኾኑ እዚ ሽግር የብሎም። ኦኬ፣ እዚኣቶም ሰልዲ ተኾነ ከመይ መዝሚዞም እንታይ ነቲ ሰብ የስምዕዎ እፈልጦም ፅቡቅ ገይሮም። ኣብ ኩሉ ዓለም ከዓ ከምኣቶም፣ ኣብ ሙሉእ ዓለም ከምኣቶም ዓይነት እዮም ዘለዉ። ኣብ ሙሉእ ዓለም፣ ኣብ ኤርትራ ጥራሕ ኣይኮነን። ቸክ ፕሊስ ቸክ። ሕጂ ጥራሕ ዘይኮነ ናይዚ ኩሉ 30 ዓመት፣ ነዚ ኩሉ 40 ዓመት ኩሉ ኤርትራዊ ተመዝሚዙ በዚኣቶም። ኣበየለ ገንዘቦም? ኣብ ደቆም ኢንቨስት ይገብርዎ ኣለዎ። ኣነ ብዙሕ ክኸይድ ኣይደልኒ ኣብኡ፣ ግን ብጣዕሚ ዘጉህየካ ነገራት ኣሎ። እቶም ደቀባት ብዙሕ ነገራት ንኤርትራ ዝገበሩ ኣብ ዜሮ ክተርፉ፣ እቶም ቀጠፍቲ ከዓኒ ደቆም ውልዕልዕልዕልዕ ኢሎም ክትሪኦም ከለኻ ሪሊ ትብለሉ ነገራት ኣሎ። ኦኬ፣ ግን እዚኣ ንገዛእ ርእሳ ፈተነ እያ ደቂ ነጋውስ። እዚኣ ፈተነ እያ፣ ክንስተውዕል ክንክእል ኣለና። ኣነ ከማን እግዚኣብሔር ኣፈይ ይዓቅበለይ፣ ክንጥንቀቕ ክንክእል ኣለና። ምክንያቱ ድሃብካዮ ስለ ድምለሰካ። እዚ ግን ፋክት እዩ፣ ኣነ ኣይፈርሓሉን እየ። እዚ ስፒሪቹዋሊ ዋላ ብስጋ ይኹን ዋላ ብዝኾነ ኣነ እዚ ደሎ እየ ድዛረብ ዘለኹ። እዚ ትፈልጥዎም ኢኹም፣ እቶም ሰባት ኤርትራውያን ኣይኮኑን። ካብ ካልእ መፁ ዓዲ ኣለዎም፣ መሬት ኣለዎም። ተደልዮም ከማን ኣብ ዓዶም ከይዶም ክሰርሑ ድልየቶም ይኽእሉ እዮም። ንሕና ግን ተኸልኪልና ኣለና። ኣብ ርእሲኡ መዓት ናይ ገንዘብ ናይ ኤርትራ፣ ብዙሕ ናይ ገንዘብ ናይ ኤርትራ ወሲዶም ኣብ ካልእ ዓዲ ክነብሩ ይኽእሉ እዮም። ኦኬ፣ መን እዩ ጠጠው ከብሎ ስዑዲ ከይዱ ኢሳያስ ክነብር? ዋላ ሓደ ሰብ ጠጠው የብሎ። ትፈልጡ ንምንታይ? ንኤርትራ ፖዝ ገይሩሎም። ኦኬ፣ ንክንደይ ዓመታት ንሳቶም ኦኬ ብሰልዲ ተፃዊቶም ድልየቶም ነገር ገይሮም ዋላ ሓንቲ ግን ክገብሩ ኣይከኣሉን። ዋላ ሓንቲ ክገብሩ ኣይከኣሉን። በቃ በሊዕካ ጥራሕ ምዕባድ እምበር ዋላ ሓንቲ ኣይገበሩ። ኤርትራውያን ግን እንታይ ክገብሩ ከም ዝኽእሉ ስለ ዝፈልጡ፣ ኮምፒቲሽን ስለ ዝፀልኡ፣ ኮምፒቲሽን ምውድዳር ስለ ዝፀልኡ ኣብ ዓለም እዮም ንኤርትራውያን ድፊስ ጠጠው ከብለሎም ዋል። እዚኣቶም ከዓ ተረኺቦም። እዚኣቶም ሓደሽቲ ኣይኮነን፣ ካብ ቀደም ዝፀንሑ እዮም። ሓቂ ዘረባ፣ ኦኬ፣ ንኤርትራ እዚኣቶም በዚኣቶም ኣብ ሂስትሪ ኣለዉ። ናታትኩም ጉዳይ ሪሰርች ጌርኩም ክትፈልጡ። ኩሉ ግዜ ኣለዉ ኣብ ሓንቲ ዓዲ ደቂ ዓዲ ኣምሲሎም ዝተወሰዱ ኣለዉ። ዓሌት ኣለዉ ካብ ወለዶ ናብ ወለዶታት። ከምኡ ኢለኩም እየ እንታይ መን እንታይ ይወልድ። ኦኬ፣ ውሕድ ድዩ ስቲል ግን ኣብታ ነገሩ እዩ ድምለስ። ኤኒወይ፣ እዚ መስል እዚ ናተይ ትንተና እዩ ደቂ ነጋውስ፣ እቲ ኣነ ዝሪኦ ዘለኹ ከዓ። ኦኬ፣ ሕጂ እዚኦም ኣለዉ። እቲ ኩሉ ናቱ ፋንክሽን እዚ ሰራውር ወይ ከዓ ፅርግያ እንታይ ኢኹም ትብሎ፣ ኢንፍራስትራክቸር ዲኹም ትብሎ፣ እሱ ናቱ እዚኣቶም እዮም ቀረባ። እሱ ኣይትንከፍን እዩ። በዚኣቶም ጌርካ ኢኻ ትሓልፍ። እሱ ክትንከፍ ኣይክእልን እዩ። ንምንታይ ኣይተተንከፈን? ምክንያቱ እቲ ናቱ ኮኔክሽንስ ድርዒ ኣለዎ። እዚኦም ናቱ ድርዒ እዮም ማለት እዩ። ኦኬ፣ ዜጋውያን በሃልቲ ንሶም ጥራሕ ዝፈልጡ። እቶም ሳልሳይ ዝስርዑ ከዓ ኣለዉ። ኦኬ፣ እዞም ሕጂ ኣብዚ ሚድያታት እንታይ ይበሃል፣ ኦብስቲክልስ ኮይኖም ዘለዉ ንህዝቢ ኤርትራ ሓደ ነገር ኣብ ሓደ ነገር ከይበፅሕ ኦብስቲክልስ ምሽ ዝዓግትዎ፣ ትሮቦ ዝገብሩሉ ዘለዉ። ኦኬ፣ ዜጋውያን በሃልቲ ንሶም ጥራሕ ዝፈልጥዎ መንነቶም። ኦኬ፣ ከምዚ ንዓመት ፍርቂ ፍርቂ ይኹኑ ዋላ ገለ ኤርትራ ድሕን ምስ ኢትዮጵያ ተሓዊሳ it's okay ምስኦም። ኣነ I understand them። እዚኣቶም ኣሎ። ግን እዚ መጀመርታ ኖ፣ ወዲ ሔማ ኣይትበድል ድዩ ዝበሃል ዋላ ጸባ ኣይትድፋእ ዝበሃል ነገር ኣሎ። ኖ፣ ዋላ ኣነ ደኣኒ ፍርቂ ፍርቂ ይኹን እምበር እቶም ደቀባት ምስኣቶም ኣነ ሓቢረ ክነብር ብሰላም ኢልካ ደይ ምሕሳብ እዩ። እዚኣቶም ከዓ እንደገና ትሕቲኦም ዝስርዑ ማለት እዩ። ኦኬ፣ ሕጂ እዞም እሶም ጥራሕ ዝፈልጥዋ ካልእ ሰባት ደይፈልጦም ፍሉጣትን ባዕሉ ንሱ ከዓኒ መን ምዃኑ ዘይነግር። ኦኬ፣ ሶ ፍርቂ ኦኬ ብኣታቶም ተታሒዙ ኣሎ። በቶም ናይ ቅልውላው ናይ መንነት ዘለዎም ጠፋእና ዝብሉ ቀተልቲ፣ ከተርቲ፣ ሓረቲ ብጀካ ሎሚ እምበር ድንበር ንቕድሚት፣ ንፊቸር ንደቆም ገለምታ ድሓስቡ ንግዜኡ ስሱዓት ዓይኖም ዘይዓግበሎም። እዚ ሕማም እዩ። For sure እዚ ሕማም እዩ። ግን ከምዚኣቶም ኣለዉ። ከመይ ጌርክ ተረጋግፅ? እንተዘይህልውሲ ከምዚ ደላቶ ኤርትራ ኣይምስኮነ። እቲ መሬት ዘለዎም ኣስተብህልሉ። ኣነ ካብ ጅባ የምፅኾን እቲ መሬት። እዞም ኖ ኤርትራ ፅቡቅ ኣላ ገለመልታት ገለመልታት ኣላ፣ እቲ ናታቶም IQ ታሕቲ እዩ። ነዚኦም ሰባት እዚኣቶም ሰዓብቲ እዮም። ድሕን ገለ ነገር ቅይር ኢሉ ቅይር ዝብሉ ሰባት እዮም። ኣነ እንተትኾን ኣብኣቶም እንታይ ይበሃል ኤነርጂ ኣየጥፍእን። ምክንያቱ እዞም ቅድሚ ሕጂ ሰሪሐዮ ነይረ፣ እዞም እሲሎም ምስቲ ዝሰዓብ ድወድቁ እዮም። ኦልሬዲ እቲ ስራሕ ተሰሪሑ እዩ። ኣነ ክርኢ ሕጂ እቲ ስራሕ ተሰሪሑ እዩ። ኤርትራ ቤት ከም ዘሎ ፈሊጡ ኣሎ። እቲ ነገር ኩሉ ኩሉ ተፈሊጡ ዘሎ። ሕጂ ግን እዚኣቶም እዮም ከልኪሎም ደሎ። እዚኣቶም ኣብ ውሽጢ ኣትዮም እዮም ነቲ ውሕጅ ብስነ ስርዓት ከይከይድ ብዙሕ ነገራት መንገድታት ዝፈጥሩሉ ደሎ እዚኣቶም ክልለ ይኽእል። ከመይ እዮም ድልለይ? መን ወዲ መን ካበይ ኢኻ ክትፈልጥ ክትዛረብ ክትክእል ኣለክ። ኣነ ክስቶ ጓል ክስቶ ወዲ ክስቶ ወዲ ክስቶ ኣብዚ ኢልካ ብሓቂ መፂኻ ሰብ ይስዕበካ ኣይስዕበካን። ግን ኩሉ እንዳተጠራጠረ መን እዩ ሓደ ዋላ ድወፀ ወፂኡ 100 ካብ 100 ኣብ ርእሲኡ ከዓ ሓደ ሰብ ጥራሕ ክኾን ኣሎ። ኣንስቲ ዋላ ኣዋልድ ዋላ ብዙሓት ቫራይቲ ክህሉ ኣለዎ። ኦኬ፣ ኣነ ነዚ ሳፖርት ክገብር እየ፣ እዚ መሪሕኒ ክመርሓኒ ወላ ገለ ክንብል ሲ ኣብኡ ፎከስ ክንገብር ክንክእል ኣለና። እዚኣቶም ግን ክልለዩ ክኽእሉ ኣለዎ። እዚኣቶም እዮም ደዓክቱ። ኦኬ፣ እንታይ ኢለ፣ ነዚኦም ክትሓልፎም ኣለካ ንኢሳያስ ንክትረክብ። ኦኬ፣ ነዚኦም ክትሓልፎም ከዓ እዚኣቶም ኣለዉ። እዞም እሳቶም ጥራሕ ንፈልጥዋ ካበዮም። ኦኬ፣ ግን ከም ኤርትራዊ መጠን እንዳተዋስኡ ንኤርትራዊ ዘዳኽሙ ኣይንፀልኦምን ኢና። ኣነ ይፀልኦምን እየ። ምክንያቱ እዚ ዓለም ከመይ ጌርካ ትነብር እዩ ሰቫይቨር፣ ኣብ ናይ ሰቫይቨር ሞድ እዩ ደሎ ሰብ። እቲ ሓንጎል ሽሪንክ ኮይኑ እዩ ብዝኾነ። ስለዚ ግን ክነለልዮም ክንክእል ኣለና፣ ክንፈልጦም ክንክእል ኣለና፣ ክንርድኦም ክንክእል ኣለና፣ ክንኣልዮም ክንክእል ኣለና። ክንኣልዮም ማለተይ ክንማዕዳን ከምዚ ኣነ ዝገብሮ ዘለኹ ኢንፎርሜሽንን ፋሕ ክብል ክኽእል ኣሎ። ኦኬ፣ ውድቅ ዝበለ ኣብ ልዕሊኦም ዘለዉ። ኦኬ፣ እዞም ውድቅ ዝፅበዩ ኣብ ልዕሊኦም እዚኣቶም ከዓ መብዛሕትኡ እዚኣቶም ዘውደቁሎም እዮም ዝበልዑ። ኤኒወይ፣ ኦኬ፣ ካብዚኦም ዝረፍረፍሎም ዝሃብዎም ከምዚኣ መግበር እዚኣ ክበካ እየ። እዚኦም ኣይግድሾምን እዩ፣ ብገንዘብ ኣይግድሾምን። እዚኣቶም ገንዘብ ናይ ሙሉእ ኤርትራ ይቃፃፀርዎ እዮም። ናይ ኩሉ ኤርትራዊ ጁባ ከማን ይቃፃፀሩ እዮም። ከምዚ ኣክቡ ተተባሂሉ ስለ ዝእከብ ንዕኦም ገንዘብ ማለት ዋላ ሓንቲ፣ እሳቶም ጥራሕ እታ ናታቶም ኪንግዶም ከይትድፈሮም እዮም ዘብሉ። እዚ ኢሳያስ ከዓ መራሒኦም። ኦኬ፣ እዚኣቶም ከዓኒ ናታቶም ልቕላቅ ተረፍ መረፍ ደብሉ። ግን በላሕቲ ተትኾኑ ነይሮም፣ እንተትእለዩ ኢዶም እንተተልዕሉ ነይሮም ካብዚ ህዝቢ ኤርትራ፣ ኤርትራሲ ንዕኦም ኣይኮነትን ካብ ደገ ዝመፀ ከማነይ ክትሐዊ ትኽእል እያ ኢለ ኣምን። ኦኬ፣ ምክንያቱ ህዝቢ ኤርትራ ፅዒረ በላሕ በሊሕ በላዕን በሊሕን ህዝቢ ስለ ዝኾነ እዩ። ይፈልጥዎ እዮም። ግን ብድሕረይ ሳዕሪ ትቆላዕ ዓይነት ኣተሓሳስባ ሜንታሊቲ ኣለዎም። እዚ ከዓ ፍሉጥ እዩ ናይ ቀደም። ኦኬ፣ ኣንነት። ኦኬ፣ እቶም ድሕሪኦም ድስርዑ ኢሳያስ ኣብ ላዕሊ ኣሎ። እዞም በዓል ክሻ ማንኪ ገለመልታት ዝበሃሉ ኣለዉ። ኦኬ፣ እቶም ድጠራጠሩ ተሓዋወሱ ከዓኒ ኣለዉ። ናይዚኣቶም ርፍራፍ ዝበልዑ ኣለዉ። እዚኦም ኩሎም ተሓዋወሱ ዜጋውያን እዮም። ኦኬ፣ ዜጋውያን ክኾኑ ዝደልዩ ኣይግድሾምን እዩ ናይ ደቀባት። ናብ ደቀባት ሕጂ ክንመፅእ ማለት እዩ። እቶም ደቀባት ብዙሕ ቦታ የብሎምን። ኦኬ፣ ብጣዕሚ ዝተሓተ እቲ ዝበዝሑ እዮም፣ ትግፍሑ ረእይዎም፣ ግን ኣብቲ ዝተሓተ ፅፍሒ እዮም ዘለዉ። ኢሳያስ ኣብቲ ዝለዓለ ፅፍሒ ሓደ ሰብኣይ ኣብዚ ኣብኡ ከሎ ክርዳእኩም ንምንታይ እቲ ፒራሚድ እዚ እንዳገፍሐ ዝኸይድ፣ እቲ ሰብ እንዳበዝሐ ኸይድ ኣሎ ማለት እዩ። ደቂ ነጋውስ እንዳፀበበ ኸይድ፣ እቶም ውሑዳት ዘለዉ እቶም ሓሙሽተ መስኪትዮ ዝብለኩም ከምዚ ዓይነት ጆኬር ዋትኤቨር ኣብቲ ላዕሊ ኣለዉ። ዳሕራይ ከዓ ንዓታቶም ናታቶም ርፍራፍ ከዓ ከም ዝግበሩ ከምዚ ክትወሃቡ ዝብሎም ዋላ ደቂ ኤርትራውያን ኣለዉ። ሃውኤቨር እቶም ደቀባት ከ እንታይ ሮሎም ኣብዚ ናይዚኦም ተረፍረፈሲ? እቶም ደቀባት ዝበሃሉ ኸ እንታይ ኮይኖም ኣብኡ ዝኣትዉ? እንታይ እዩ ፀቂጥዎም? ድሕን ኢልና ብዙሕ በደላት ዝገበሩ ኣለዉ። እዚ ነገር እዚ ክውድኣሎም ዘይደልዩ፣ ከምኣ ኢላ ጥራሕ ክትሓልፍ ስጋዕ ዝሞቱ ዝደልዩ ኣለዉ። ኦኬ፣ ብዙሓት ነገራት ኣሎ፣ ግን ዝፀሓፍክዎ ክነግረኩም እየ። ኣንነት ዘለዎም፣ ኣነ ወዲ ክስቶ መሓዛ እዚኣቶም ኣንነት ትፈልጥ ኢጎ። ኣነ ነጊረኩም፣ ኣነ ጀነራል፣ ኣነ ገለመልታት መሓዛ ኢሳያስ እንዴ። መን እዩ ኢሳያስ? እንታይ ከይዱካ ምስ ቀታሊ ሰብ፣ ምስ ዝኾነ ርሒፀ በላዕ ዶ ኣይሓይሽን? ግን ሓደ ሓደ ሰባት ኣለዉ፣ ኣነ መሓዝኡ እንዴ፣ ኣነ መሓዛ እዞም በዓል ማንኪ ክሻ ገለ መልታት ናይ ሙሉእ ኤርትራ ኤነርጂ ሓይሊ ድሰርቁ ክንብሎም ንኽእል ኢና። ስርቀት እዩ። ኦኬ፣ እንዳፈራራሕካ ሓደ ነገር ክትወስድ ከለኻ ደቂ ነጋው ስርቂ እዩ። ኦኬ፣ ናይ ግድን ከተኣከብ ሰልዲ ኢልካ ከይፈተኻ ክትህብ ከለኻ ወይ ከዓ ንዓድኻ ይትኸይድኒ ኢኻ፣ ሓቂ ትረክብኒ ኢኻ ገለ ክትበሃል ከለኻ ደቂ ነጋው ስርቂ እዩ። ኦኬ፣ ብድኾነ ሕጂ እዞም ናትና ኸዓ፣ ናትና ኸዓ ኢለ እዮም ክመፀኩም። ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም። ኣነ ብሪሊ ክርብሸኩም ኣይደልን እየ፣ ግን ክንፈልጥ ክንክእል። ኣነ ብጣዕሚ ሕምመኒ እዩ። ኤርትራውያን ሕነ እንታይ እዩ? ሕነ ክከፍልዎ እዮም። ሪሊ ብጣዕሚ ኣነ ደገርመኒ። መን ኢኸ ንስኺ፣ መን ኢኻ ንስኻ ከም ዝበሃላይ ካበይ ኮን ትኸውን? ኤኒወይ፣ ሕጂ እዞም ኣነነት ዘለዎም፣ ኣነ ዓርኪ ክስቶ እንዲ፣ ኣነ ንክስቶ መሓዛይ እንዲ፣ ምስኡ ቢራ ሰቲ እንዲ፣ ምስኡ ገበራ ድብሉ ኣለዉ። ኦኬ፣ ንዓታቶም ዝሰርሑሎም ማለት እዩ። ሓደ ሓንጎሎም ብስል ዝበለ ክኸውን ኣይኽእልን እዩ። ምክንያቱ ማቹሪቲ የለን። ኦኬ፣ ማቹሪቲ ንምንታይ የብሎም? ኣብዚኣ ንእሽተይ ክዛረብ ደቂ ነጋሲ። ማቹሪቲ ዓበይቲ ከለውስ ንምንታይ እዮም ከምኡ? ብዙሕ ኣነ ሰምዕ፣ ይኣርግ እምበር ኣይልብምን ፓራራራራ። ክልብሙ ኣይክእሉን እዮም። You know why? ምክንያቱ ሰብ ክዓቢ ከሎ ክሰርሐ እየ ከማን ብናይ ቆልዑ ፕሮሰስ ኣለዎ ክኸዶ ዘለዎ። ኦኬ፣ እዚኣቶም ኣይ በቃ ብንእሽቶም ከለዉ ሃጃክ ተገይሮም ጥራሕ ተሰሊፎም ከጥቅዑ ንፀላኢ። ብዙሕ ነገር ኣይሳዕስዑን። እቲ ሳዕስዒት ፍልይ ዝበለ እዩ እቲ ዝስዕስዑ። ምስ መሓዛኻ፣ ምስ ኣፍቃሪትካ ሓቂፍካያ ክትወፅእ፣ ክትበኣስ፣ ምስ መሓዙትካ ከተፅንዕ፣ ክትፈላሰፍ፣ እዚ ትባላላሕ ኣለኻ የብሎምን። ስኪል እዩ፣ ስኪል እዩ። ኦኬ፣ ንምንታይ ቆልዑት ክመሃሩ ክተሓዋወሱ ዘሎም? ስኪል ክቀያየሩ። ሕጂ ገዛይ ኣተሓሕዛን ገዛ ናይ ሓንቲ መሓዛይ ወይ ናይ ኣሕዋተይ በበይኒ እዩ። ኦኬ፣ ድሕን ተረኣኢና ግን ኣንኮንሽስሊ ትቀያየር ኢኻ። ተቀያይሮም ድዮም እዚኣቶም? ምስ መን ተቀያይሮም? ኣይተቀያይሮም። ስለዚ ክትሕዘሎም ኣይትኽእልን ኢኻ፣ ክትኣልዮም ይደለካ። ሶ እቲ ሓንጎል፣ እቲ ዕድመ ይዓቢ፣ እቲ ነብሲ ይኣርግ፣ ግን እቲ ስኪል፣ ኦኬ፣ ክዋግኡ ክእሉ እዮም፣ ክፈታትሑ ክእሉ እዮም፣ ገለመታት ኩሉ ነገር ክኽእሉ እዮም። ዘይግበር ነገር ከዓ ክገብሩ ከዓ ክእሉ እዮም። ምክንያቱ ኣሎ ብከምኡ ስለ ዝሓለፉ፣ እዚ ይከኣል እዩ፣ ክግበር ይከኣል እዩ። ገለመታት ከምኣቶም ሓይሊ ፕላስ ፅሬት ናይ ሓንጎል ኣሎ። ኦኬ፣ ሓቂ ዘረባ ፅሬት ናይ ሓንጎል ኣሎ። ሓንጎሎም ብጣዕሚ ፅሩይ፣ ዝኾነ ነገር ከፅንዑ ክገብሩ ገለመታት ይኽእሉ እዮም። እቲ መዓልታዊ ስኪል ግን ዝኾነ ሰብ ክላገፀሎም ይኽእል እዩ፣ ዝኾነ ሰብ ከግብሮም ይኽእል እዩ። እቲ ጭካነ ገለመታት ከማነይ ጥሒሶሞ ኣለዉ። ብዙሕ ነገራት፣ ብዙሕ ነገራት ኣሎ። ስለዚ ምክንያት ኣለዎ ንምንታይ ክብሉ ዘይክእሉ ማለት እዩ። ደቂ ነጋውስ ነታ ክዳን ዝበለትለይ ከዓ thank you very much። ፈትወኪ፣ ፈትወኪ፣ ፈትወኪ። ኣነ ኩሉ ግዜ ከምኡ ክብል ግን ትለፀላ ሕማም ቤት ኣሎ። ኤኒወይ፣ እምበር ኣነ እዚ ሱፊቲ ክዳን ሲ ኣነስ ኣይምስ ገዛእኽዎን ነይረ፣ ግን ምስ ተኸደንኮስ ውይ ክፅበ ቪድዮ ክሰርሓለ ኢለ። ብድኾነ ኣንነት ዘለዎም ነጊረኩም እየ። ዋጦት ኣብ ዓድና ንምንታይ ዋጣ ዘይፍቶ ኣነ ክነግረኩም። ኣብ ዓድና ንሕና ክንዓቢ ቀደም ዋጣ ፅሉእ እዩ። ምክንያቱ ዋጣ ፅቡቅ እዩ፣ ብዙሕ ነገር ሕጂ ኣይኮነን፣ ግን ቀደም እየ ዝብለኩም። ንምንታይ ዋጣ ይፀልኡ? ምክንያቱ እንዳዋጠዩ ሰይጣንካ የለዓሉልካ፣ ተደልዮም ድልየቶም ካባኻ ክወስዱ ይኽእሉ። ሕጂ ኮንትሮል ስለ ዘለዎም እዮም ዝፀልእዎም። ኦኬ፣ እዚ ክትፈልጡ ዘለኩም፣ ዋጦት ይፅልኡ እዮም ከም ዝበሃል የስ ምክንያት ኣለዎ። እቲ ሃየስት ድሕን ትሓስብ ኮንካ፣ ምክንያቱ ኣነ ዋጤ ዋጤ ሙዚቃ ገይረ ኣስኽን ብከምኡ ዝሐውዩ ሰባት ነይሮም። ኣብ እቲ ናይ በዓል ፐረመድ ኣሎ፣ ኣብኡ ኣእትዮም ጥራሕ እቲ ድምፂ ገይሮም ነቲ ናትካ ዝሰርዕዎ እቲ ኣቕሓ እቲ ነገር ይፈልጥ እዩ ከመይ ገይሩ ከምቲ ክትክክል የእትወካ፣ ሽዑ ሕማም ኣይህሉን፣ ይጥቀምሉ እዮም። ዋጦት ከዓኒ ዋጥዮም ብዙሕ ነገራት ከሰሓሕቱኻ፣ ኣብ ኣንፈትካ ከስሕቱኻ ስለ ዝኽእሉ፣ ክእለታት ስለ ዘለዎም እፈልጥዎ እዮም። ካበይ መፂ እዮም ዘይፈትዎ እምበር ዘይፈልጥዎ ማለት ኣይኮነን። ኦኬ፣ ሕጂ ዋጦት እንተ ደኣ ኢለ፣ እዚኦም ዋጦት ከዓኒ ንፅቡቅ ዝዋጥዩ ኣለዉ፣ ንሕማቅ ዝዋጥዩ ኣለዉ። ንምንታይ ቀደም ዋጦት ኣይፍተውን ዝነበሩ በዚ ዝነገርኩም እዮም። ናታቶም ዋጦት ኣለዎም። ሕጂ ብዙሓት ኣለዉ። ኣነ ብዙሓት ይፈልጥ ኢንስትሩመንት ፅቡቅ ዝፃወቱ ገለመታት ግን ደይረኣዩ። እዞም ናታቶም ግን ይረኣዩ፣ ዋላ ሓንቲ ዘይብሎም ከማን ይረኣዩ፣ የጉልሕዎም እዮም። ምክንያቱ ናታቶም መሳርሒ ስለ ዝኾኑ፣ ምክንያቱ ንጥብጣብ ከዓ ርፍራፍ ርፍራፍ ተረፍ መረፍ ካብዚኦም ከዓኒ ስለ ድወስዱ እምበር፣ ቁራፅ ድብለሎም የለን። ክወሃቡ ከለዉ እዚኣ ግበሩ፣ 10 መዓልቲ ሂብናኩም ኣለና፣ 9 መዓልቲ ሂብናኩም ኣለና ብልዎም። ኣብታ ግዜ እቲኣ ንእሽተይ ይረኽቡ ተደየሎ ከም ናይታ መንግስቲ እንታይ ይበሃል ተባሂሎም ከም ኣበየሉት ማይ ናይታ መንግስቲ ሰራሕተኛታት ተባሂሎም ከማኒ፣ ኤክስኪውዝ ሚ፣ ማይ ከምፅእ። That's my water. ኦኬ፣ ሶሪ፣ ማይ ኣርሒቐዮ ፀኒሓ ኣብዚ ዘሎ መሲኒ ፀሚኤ። ኦኬ፣ እንታይ ድብል ነበር? ኦኬ፣ እቶም ብዛዕባ ናይ ዋጦት ሃሱሳን ከ ኣለዉ ኢለኩም እየ ደቂ ነጋውስ። ኦኬ፣ ንደቂ ዓዶም፣ ኦኬ፣ ንደቂ ዓዶም ከቕንኡ ከዓ ከምዚ ሕጂ ንሪኦ ዘለና ንሳቶም ሓላፍነት ስለ ዘለዉ መሬት ክወስዱ ደልዩ መሬት ተኣበይዎም ገፊጦም እንዳ እስር ቤት። እዚኣቶም ዓይነት እዮም። ዋይ ሕሰቡ፣ ዋይ ሓንጎሎም ብስነ ስርዓት ሻርፕ ዝሰርሕ እንተዝኾን ከምኡ ዶ ምገበሩ ደቂ ነጋውስ? ኖ። እሞ ከዓ ነቲ ናቶም ንኣሕዋቶም ንደሞም ንደቂ ዓዶም ነዚኣቶም ኣገልገልቲ it doesn't add. ኦኬ፣ ክቐንኡ ዝደልዩ ደቂ ዓዶም ክቐንኡ ዝደልዩ ኣምላኽቲ፣ ሕሹኽሹኽ ዝፈቱ፣ ሕሜት ዝፈቱ ሰባት ኣለዉ። ሕሹኽሹኽ ከማ ንሕና ክንዓቢ ከለናስ መርሃዲ ዋህዮ ኔበላ ዋህዮ ሕሹኽሹኽ እያ መላ ዝብሉ ነይሮም። ሕሹኽሹኽ ዝለመዱ ንክንደይ ዓመታት ሕጂ ቦታ ረኺቦም ከዓ ከምኡ ሕሹኽሹኽ እንዳበሉ ከዓ ቦታ ብዙሓት ኣለዉ። እዚኣቶም ቪክቲምስ እየ ዝብሎም። ምክንያቱ ብዙሕ ነገራት ከማነይ ከም ዝበልኩም ጎዲልዎም ኣሎ፣ ትምህርቲ ጎዲልዎም ኣሎ፣ ስኪል ምቅያር ምስ መዘንኦም ጎዲልዎም ኣሎ፣ ኢንፎርሜሽን እንታይ ኣሎ ብዓለም ከማነይ ኣይፈልጡን እዮም መብዛሕትኦም፣ ጎዲልዎም ኣሎ። ዘለዎም ህወሃት፣ የዋሃት ዳ ህወሃት የዋሃት ከምዚ መሳኪን ይመስለኒ ከምኡ በሃል ኣመንቲ፣ ብጣዕሚ ብጣዕሚ ኣመንቲ ኤርትራን ብጣዕሚ እዮም ኣመንቲ መሳኪን ኦነስትሊ። ሕማቅ ዘይፈልጡ ኣለዉ፣ ብጣዕሚ ሕማቅ ዘይፈልጡ፣ ሕማቅ ይገብሩና እዮም ኢሎም ሲ ደይሓስቡ ኣለዉ። መልፍ ዘይብሎም፣ ኦኬ፣ ወልፊ ዘለዎም ኣለዉ ከዓኒ። ኦኬ፣ ንብዙሕ ግዜ ድሕን ትቐትል ትሓርድ ኮንካ ንዓኻ ሰከንድ ኖርማል እዩ። ኦኬ፣ ሰከንድ ኔቸር ክብል እሞ ጌጋ እዩ። ኖርማል ኮይኑ ዝስምዖም ሰባት ኣይክስኣኑን እዮም ኣለዉ ይኮኑ። ግን ከምቲ ዝውረ ዘሎ ካብኡ ንላዕሊ ኣለዉ። ወዲ ኩል፣ ወዲ እስኪ ወዲ ክስቶ፣ ወዲ ክስቶ ጓል ክስቶ ክበሃሉ ከዓ ይደልዩ እዮም። ኦኬ፣ ክበሃሉ ይደልዩ። ኦኬ፣ ሕልና ዘይብሎም ፈራሓት ደቀባት ወይ ከዓ ዜጋታት ኣለዉ። ደቀባት ኣለዉ ኣብዚ፣ ዜጋታት ከዓ ኣለዉ ኣብዚ። ኦኬ፣ ስለዚ እዚ ኩሉ እንታይ ይበሃል ንደቀባት ኣይኮነን፣ ዜጋታትም ኣለዎም ከምኡ ዓይነታት። ኦኬ፣ እቶም ደቀባት ዘለዉ እቶም ዝበዝሑ ኣብቲ ታሕቲ ፅፍሒ ዘለዉ እዮም። ኦኬ፣ ሶ ብዙሕ ኣማራፂ የብሎምን። ብውሽጢ ለውጢ ክግበር ክኽእል ኣለዎ። ናበይ ከመይ? Do you understand? ኦኬ፣ ኣትሊስት ብደገ ኮንካስ ኢንጀክት ክግበር ክኽእል ኣለዎ ብዙሕ ነገራት። እዚኣቶም ሓደ ሽሞምን ሽም ኣቦኦምን ዓዶምን ስርሖምን ክጋለፁ ክኽእሉ ኣለዎም። ማእታን ከይቀስኑ ሓንጎሎም ፋንክሽን ከይገብር ክንገሩ ከም ድፈለጥናዮም ክንነግሮም ክስቶ ወዲ ክስቶ ከምዚ ድገበረ ይበሃል ኣሎ ብብዝሒ። ኩለንተን ስቴሽናት ከምዚ ዩቲዩብ ገነታ ዘረ ኩሉ ክዛረበሎም ክኽእል ኣለዎ። ኔም ኤንድ ሼም ዝበሃል ነገር ኣነ እዚኣ ክንደይ ግዜ ኢለኩም እየ። እዚ ከም ድመፅእ ደቂ ነጋውስ ኣነ ነጊረኩም እየ። ኦኬ፣ እዚ ኩሉ ነጊረኩም፣ 2012 ነጊረኩም። ኦኬ፣ ገሊኦም ጠንቋሊት ምንጥቁል ኣይኮነን። It's clearly ድሕን ፈልጦ ኣለኻ ከመይ ይኸይድ ኣሎ። ወላ ሓንቲ ጥራሕ እቲ ትሰምዖ ነበርካ እንዳዓበኻ just unfolding ጥራሕ ይግለጽ እዩ ዘሎ። ኦኬ፣ ኦኬ፣ ሕጂ ነዚኣቶም ከነለልዮምን ክንብሎምን ክንክእል ኣለና። እስኹም ከምዚ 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 ኢኹም፣ ኣርባዕተ ነጥቢ ካበሮምሲ ክንቀልዖ ክንክእል ኣለና። እግዚኣብሔር ኣምላኽ ቀሊዑልና እዩ። ሓቂ ዘረባ ብፈጣሪ ኣነ ኢለኩም እየ፣ ብፈጣሪ እቲ ሰዓት ምሽ ዶ ሰባት፣ ኦኬ፣ ሓታ እንስሳታት ዝበኣሱ ዝነበሩስ ክፋቐሩ እዮም። ምክንያቱ ዎው ክብሉ እዮም። ብዝኾነ ሕጂ ኣብታ ታሕቲ ዘላ ከዓኒ ኢለኩም እየ፣ ከይንሰማማዕ ተሰማሚዕና ዝበሃል ነገራት they know ስትራክቸር ገይሮሞ መፅዮም። ግን ኤርትራውያን ሕጂ ይሰማምዑ ኣለዉ። ተወዲኡ፣ እቲ ኢራ ተወዲኡ። ኦኬ፣ this is done። ኦኬ፣ እስኪ ወዲቕ ዝፅበያ ኣብ ልዕሊኦም ዘለዉ። እዚኦም ኣብ ልዕሊኦም ዝፅበዩ ዘለዎም ኤርትራ ንሳቶም ባይታ እስኪ ዓባይ ኢትዮጵያ እዚኣቶም ዝደልዩ ወይ ዓባይ ኢትዮጵያ ወይ ናይ ዜጋዊት ኤርትራ ኦፐንሊ ይብልዋ እዮም። ደፋራት ፈጣጣት እዮም። ብጣዕሚ የተሓሳስበካ ከመይ ዓይነት ሰባት እዮም ትብል። ያ በስመ ኣብ። እዚ ብጣዕሚ ደስካሕክሕ ነገር እዩ። ኣብ ርእሲኡ ከዓ ድሕሪ እዚ ኩሉ ሲ ኤርትራ ዕዳ ኣለዎ። Really? My goodness። Anyway, okay። እቲ ኣብ ታሕቲ ዘሎ ኸ መን እዩ? ኦኬ፣ መን እዩ ዘሎ ኣብቲ ታሕቲ? ዋላ ሓንቲ ክገብር ዘይክእል፣ ጥራሕ ንፈጣሪኡ ንፅበ ዘሎ ሓደ ነገር ክኸውን። ኦኬ፣ ርእሱ ኣድኒኑ ፅበ ዘሎ ብዙሓት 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 ኣለዉ፣ ብዙሓት። My goodness። ኦኬ፣ ዘደስከልዎም ኣለዉ። መዓት ናይ ቀደም ተጋደልቲ ኣለዉ፣ በላሕቲ ውርጃታት ዝደስከሉ መዓት ኣለዉ። ሕጂ ክቆትሎም። ኤኒወይ፣ ብዙሓት ከማን ጠረብ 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 ይብሉ ኣለዉ። ኦኬ፣ ቆልዓ፣ ሰበይቲ፣ ኣረጊት፣ ወተሃደር፣ ሓረስታይ፣ ደቀባት፣ ስድራ ስዋኣት፣ ደቂ ስዋኣት፣ ስንኩላት፣ ዝሓመመ፣ ስድሮኦም ዝተኣሰሩ እዚኣቶም እዮም ዘለዉ። እዚኣቶም እንታይ ካብዚኣቶም ሲ ከማን ሕጂ ናይ ብሓቂ ካብዚኣቶም ሲ ከመይ ጌርካ ኢኻ ክትፅበ? ካብዚኣቶም ሲ ከመይ ጌርካ ኢኻ ክትፅበ? ካብ ውሽጢ ኢና ንደሊ ትብል። እቲ ዝበዝሐ እዚኣቶም እዮም። ብደገ ይኸውን ዘሎ፣ ኩሉ ሰብ ካብ ደገ እዩ ዘሎ። ብደገ ድሕን ሰብ ተጠሚሩ ኣብ ደገም እዚኦም ኣለዉ። እቲ ሽግሩ እኳ እዚኣቶም እዮም ከዓኒ ዝሽግሩ ዘለዉ ኣብ ደገ። ስቲል ኣነ ሓደ ሓደ ክርኢ ከለዋስ ኣብዚ ኣይመስለንን እየ ድብል። ምሽ ክትደሊ ከም ሰብ መጠን ምሽ ኣብዚ ዶ ኣትየ ከምዚ ክገብር ገለ መለ ትብል፣ ሽዑ እዚኦም ኣለዉ እንዶ ትብል። ኦኬ፣ ክፋለጥ ክኽእል ኣለዎ ሰብ እብል ኣነ ናይ ዝመስል። ኦኬ፣ እቲ ምትፍናን እዚኣቶም ምትፍናኖም፣ ኦኬ፣ ኣብ ሙሉእ ኢስት ኣፍሪቃ ኣብቲ ሕውስ ሕምስምስ ከብልዎ ዝደልዩ ቅሳነት ናይ ውሽጢ የብሎምን። ኦኬ፣ እቲ ምትፍናን፣ ኦኬ፣ ኣገልጋሊ እስከ እቲ ምትፍናን መን ኣገልጋሊ ይኹን ን350 ዓመት ትግራይ ዶ ወይ ከዓኒ ወዲ ኢሳያስ? እዚ this is serious። ሕጂ ኩሉ ግዜ ኣሜሪካ፣ ኦኬ፣ ኣገልጋሊ ይደልዩ። ኣብ ሓደ ዓዲ ንዕኦም ዘገልግል እዮም ዝደልዩ ወይ ከዓ ኣብ ሓደ ኤርያ። ሕጂ ኢሳያስ ኣገልጊልዎም እዩ ዝኣክል። ኢሳያስ ንስዑድያ ኣገልጊልዋ፣ ንኣሜሪካ ኣገልጊልዋ፣ ንእስራኤል ኣገልጊልዎም እዩ። ክርዳእና ከቢድ እዩ። ኣነ ብዙሕ ተዛሪበ፣ ብዙሕ ታሪክ ኣምፅአ፣ ብዙሕ ተዛሪበ እየ። ግን ይደልዮም ኣብኡ ነቲ ኤርያ ድሕምሰሎም። ኢሳያስ ኣሪጉሎ። ኣነ ኦልሬዲ ረኺቦም ኣለዉ። ግን ኣማራፂ ምስ ጫማ ክትዕድግ ትኸይድ፣ ትደልዮ ጫማ ተማረፅ ከዓ ካብኡ ዝበለፀ። ከምኡ እዮም ዝገብሩ ዘለዉ። ሕጂ ኢሳያስ ድሕን ኣሪጉ መን እዩ ናቱ? ወዲ እዩ። ሓደ ሓደ ሰባት ኣቦኦም ዝገበርዎ ሲ ቆልዑቶም። ሄይ፣ ኣነ ብዙሕ በዚ ክዛረብ ኣይደኒ፣ ምክንያቱ ኦልሬዲ ስለ ተዛረብኩ። ሕጂ እቲ ወዱ ተታሒዙ ኣሎ። ኦኬ፣ ክንዲ ምንታይ ክእለቱ መን እዮም ናቱ ታሕቲ ዘለዉ ኣለዎ ድዮም ወይ ከዓኒ ንትግራይ ክሕዝዋ እዮም ናታቶም ክስታይ ክትከውን? ኦኬ፣ እዚ እዩ ደሎ ኣብ ትግራይ። ምክንያቱ እዚኣቶም ካብ ቀደም ምስኣቶም እዮም ዝሰርሑ። This is fact። ኦኬ፣ ን350 ዓመት ኤኒወይ ምስኣቶም ሰሪሖም እዮም። ሓድሽ ነገር ኣይኮነን። ነዚ ኩሉ ኢስት ኣፍሪቃ ኢትዮጵያ እያ ትቋፃፀሮ ነይራ። ንኢትዮጵያ ሒዞም እዮም ዝቋፃፀርዎም ነይሮም። ኦኬ፣ ኣብ ርእሲኡ ኢሳያስ ምስኣቶም ኢንክሉድ እዩ፣ ምስኣቶም እዩ። ናይ ወያነ ከማኒ ብኦፐንሊ ርኢኹሞ ኢኹም፣ ምስኣቶም እዮም። ኦኬ፣ ከምኡ እዩ። እቶም ኣብ ላዕሊ ዘለዉ ወይ ጎቦኹም ወይ ምስ ጎቦ ተፀጋዕ ዝበሃል ናይ ግድን ክትፅጋዕ ክትክእል ኣለካ። ምስ መን ኢኻ ትፅጋዕ? ኩሎም እቶም ሱፐር ፓወር ከዓኒ፣ ኦኬ፣ መሓዙት እዮም። እዚኣ ክትፈልጥዋ። ይወዳደሩ፣ ይቀታተሉ፣ ግን መሓዙት እዮም። ዋላ ኣብ ኣሜሪካ፣ ዋላ ኣብ ራሻ ከምኡ እዩ። ዋላ ኣብ ናይ ትግራይ፣ ዋላ ኣብ ናይ ኤርትራ፣ ዋላ ኣብ ኢትዮጵያ፣ ዋትኤቨር ከምኡ እዩ ኣብ ኩሉ ዓለም። ኦኬ፣ እቲ ላዕሊ ምስቲ ላዕሊ እዩ ምሕዝነት ዝገብር። ውሑዳት እዮም ካብ ላዕሊ ናብ ታሕቲ ምሕዝነት ዝገብሩ። ኩሉ ግዜ ኣብ ላዕሊ ብላዕሊ እዩ። እዚ ከነስተውዕል ክንክእል ኣለና። ኦኬ፣ ሕጂ እዚኣ ወዲአያ ኣለኹ። መንነት ቅልውላው፣ እዚኦም መንነት ቅልውላው ዘለዎም ብጣዕሚ ሓደገኛታት እዮም። ኦኬ፣ ዋላ ኣብ እንስሳ ድሕን ኣዳቒልካዮም ትርእዮም፣ ዋላ ድሕን፣ ዋላ ኣብዚ ዓዲ ዝቕመጡ ሓደ ሓደ፣ ኤኒወይ፣ ኣብኡ ከይከይድ። ኦኬ፣ ጸወታ እዩ ኤርትራዊ ኸ እቲ ጸወታ ፈሊጥዎ ኣሎ ዶ? ኦኬ፣ ሕጂ ከምዛ ዝበልኩኹም እያ፣ ጸወታ እዩ። ምስ ሓያላት ክትሰርሕ ክትክእል ኣለካ፣ ክትህብ ኣለካ ከኣ ንክትወሃብ ተደኣ ኮንካ። ንሕና ኸ ኣስተውዒልናሉ ኣለና ዶ? ኦኬ፣ ኤርትራውያንስ ኣስተውዒሎምሉ ዶ? ኦኬ፣ ደንዚዞም እዚኦም ከም ዝበልኩኹም ደንዚዞም እዮም ደለዎ። እዚ ፓወርፉል እዚኦም ክፀወጡኻ፣ ኣብ ዝኸድካዮ ክትዛረብ ኣይትኽእል፣ ከተዕልል ኣይትኽእል። They are everywhere። ኦኬ፣ ሕሰብዎ፣ እቲ ብዝሑ ረእይዎ። ኦኬ፣ እቲ ኪ ቦታታት ስለ ድሓዝዎ፣ ብዝሒ ዘይኮነስ እቲ ኪ ቦታታት፣ መፍትሒ ዝኾነ ቦታታት ሲ ሒዞሞ ስለ ዘለዉ እምበር፣ እቶም ታሕቲ ዘለዉ ከዓኒ ደንዚዞም ኣለዉ። ዋላ እታ በዝሑ እያ ትብል ደላ እዚኣ። ሕጂ ናይ መን ዕዳ እዩ ድብል? ህዝቢ ኤርትራ ዕዳ ኣለዎስ ናይ መን ዕዳ እሱ እዩ ድመፅእ? መን እንታይ ይገብር ኣሎ? እሳቶም ዳ ተዓደዩሉ እምበር ህዝቢ ኤርትራ ዝዕደየሉ የብሉን ማለት እዩ። ኢሳያስ እስኪ እዚ ኢሳያስ ሎምስ ኢሳያስ ኢሳያስ ኮይኑ፣ ኢሳያስ ደይኮነን ንምንታይ ኢትዮጵያ ሓዊስዋ ዘሎ? ስለዚ ሲ ክሊርሊ ንሪኦ ኣለና። ሽግር የብሉን ምስኦም ተተሓወሱ፣ ሽግር የብሉን ኤርትራ ተደኸመት፣ ሉል ኔራ ተጠፍአት። ምስ ኢትዮጵያ ግን ሓደ እዮም ይድብል። ክልተ ተበልካ ሃውተታ ኢልዎ ብዙሕ እዩ ዝዛረብ ንሱ። እዚኣቶም ከ ኣለዎ ብርኩ እሱ ድበለ የስ ሰር ድብልዎ እዚኦም ኣለዎ እምበር እሱ ኣንታ እሱስ እንታይ ሓይሊ ኣለዎ እዩ? እዚ ክትፈልጡ ክትክእሉ ኣለኩም። ግን እዚኣቶም ኣለዎ፣ እዚኦም ሃሱሳን፣ እቲኦም ሃሱሳን ኣይኮኑን። ንሳቶም ዜጋዊ ክኾኑ፣ ኢምፓየር ናቶም ንግስነት ክፈጥሩ ናይ ዜጋዊ ዝደልዩ፣ ንሳቶም ኣብ ላዕሊ ኮይኖም ድልየቶም ክገብሮ፣ ነቲ ሰብ በብሓደ በብሓደ ከጥፍእዎ፣ ክዋለዱ ከብሉ እሲኦም ዝደልዩ ዘለዉ፣ እሱ ከዓ ይገብሩ ኣለዉ። ብዝኾነ ምክንያቱስ ብዙሓት ሰባት ተማቢለን ርኢና። እዚ ይመስል ኩነታት ኤርትራ ኣብ ክሓስብሉን ክዛረቡሉን ዘይኽእሉ ኩነታት ቦታ እዮም ዘለዉ። ከመይ ደኣ ለውጢ ካብ ውሽጢ ዝድበልክዎ እዩ። መብዛሕትኡ እቲ መንእሰይ ኣብ ወፃኢ ከሎ ደቂ ነጋውስ። ኦኬ፣ ከመይ ደኣ ኤርትራ ዕድልዋ ኩሎም? ኦኬ፣ ከመይ ደኣ ኤርትራዊ ዕድልዎ ኩሎም ተጋሩን ዓጋመን? ዓጋመ እዮም ዝበሃሉ። ኣነ ኣይሓፍርኒ ዓጋመ ክበሃል ከሎ። ዓጋመ እዮም ብብዝሒ ዝመፁና ነበሩ። ኣክቹሊ ንሕና ቆልዑት ከለና ዓጋመ ጨዋታት እዮም ከዓ ነይሮም። ሕጂ ኣይፈልጥን። ኤኒወይ ተጋሩን ከለዉ ኣብቲ ኤርትራ ማለት እዩ። እዚኣቶም ካካያት ግን ብዙሓት ጥዑማት ነይሮም እዮም። ኣነ ከዓ ብዙሓት ኣዝማድ ኣለውኒ ኢለኩም እየ። ብጣዕሚ ደኽብሮም፣ ብጣዕሚ ወራዙ። እዚኣቶም ግን ቅልውላው ኣለዎም። ኦኬ፣ እዚኣቶም ክእለዩ ኣለዎም። ኦኬ፣ ግን መንእሰይ ኤርትራ እቲ ጌም ፈሊጥዎ ኣሎ ዶ? ደቂ ነጋውስ፣ እቲ ጌም ሲ ፈሊጥናዮ ኣለና ዲና? እቲ ጌም ሲ ፈሊጥናዮ ኣለና ዲና? ብደም ናይ ኤርትራውያን ኣብ ኩሉ ብሓይሊ ጀሆ ሒዙ ኣብ ሙሉእ ዓለም ከም ኣቕሓ፣ ከም ሮቦት ይወሸጦም፣ ይልውጦም፣ የዋግኦም። Do you understand? እዚ ሲ ሓውኹም ነይሩ ተትኸውን፣ ናይ ብሓቂ ወደባት ኤርትራዊ ነይሩ ተትኾን፣ ምስቶም ናቱ ብርኪ ሲ እዚ ነገር እዚ ምስ ተረኸበ ዶ? ኦኬ፣ ምሸጦም ዶ ምለወጦም ዶ? እዚ ኩሉ ህዝቢ ድባሳበ ዘሎ ግደፍዎ፣ ናብ ፕሪዝን ኣብ ዓዲ ዘለዎ ግደፍዎ። እዚ ኩሉ ኣብ ሙሉእ ዓለም ዝባሳበስ ዘሎ እዚ ኮንቲኒ ክኸውን ክቅፅል ሲ መንግስቲ ባህላይ መንግስቲ እኳ ኣይኮነን። መንግስቲ ብኤርትራ የለን ጌና። ኣነ ዝኣምን መንግስቲ ዝበሃል ነገር የለን። መንግስቲ ንህዝቡ ዝካታዕ እዩ። ኦኬ፣ ምሽ ንህዝቡ ዘጥፍእ መንግስቲ እንተትህሉ ቀደም ነዞም ኣብ ዓዛብ ኣብ ቃንዛ ዘለዉ መሰውፅዎም፣ ፍሪ መሰውፅዎም ነይሮም። እዚ ክንገብር እቲ ጌም ክርዳእና ክኽእል ኣለዎ። መን ኣብቲ ዘሎ፣ መን ይፍቲ ዘሎ። ደቂ ነጋውስ ፈትወኩም፣ ፈትወኩም፣ ፈትወኩም። ኣዘ ቢዕቢዕ ቻው።